سلام كما يتوعلوا دخمي اللهم دحان دلهم دي اسكن دخم قبل طبتي anyway ها مصيناكم كان لما عنتي خابدي كالار استي قال لكم كانوا غيركم حتيتكم من عندكم اي قال لي استرسعوا اي تبصحن بزي حندي خابيك تبصحوا سلازي بوند سنتايم بزعبا بوند احنا نمهر بوند مالت كم تبرس تريو زلهم ناي جلا بوندات بحرفي زيرو ريسك مالت ريسك زي بقولوا انفستمنت سبيشالي ناي منجست بوند ويك انا government ناي اسي government بوند حرت جز كونكا ريسك زبهال يبلون نسوتاتيو كنمهار لومي تقلالا جن انت ايت بوند حوات حتى تليكم ام سؤالكم صحافو ኣብቲ መወዳእታ ክንምለሰ ኢና ሕጂ ናብቲ ልሙድ ኣርእስትና ቦንድ እንታይ እዩ ኢና ክንኣቱ ክንምሃር ሞ ደና ሕቶ ተሊኩም ኣብ መወዳእታ ከምቲ ልሙድ ሸር ኣሕዋት ሸር ክንገብር ኢንተርናሽናል ክንገባ ዘለና ሓንደኻ ቀኒኹም ከመይ ቀኒኹም ኤጎ what are bonds ብዙሓት ዓይነታት ቦንድ ስለ ዘለውና ኢና what are bonds ንብሎም ዘለና እቲ እንታይ እምቶም ቦንድ ዝበሃሉ ሶ ብኸመይ ኢና ክንጥቀመሎም ኣበይና ክንረኽቦም እንታይ ዓይነት ኢንቨስትመንት እዮም እዚ ኩሉ ኢና ክንገልፅ ማለት እዩ ሶ ቦንድ ዝበሃል መጀመርያ እቲ ቦንድ ዝበሃል ቦንድስ ኣር እንታይ እዮም ሓደ ፊክስድ ዝኾነ ኣታዊ ዝርከቦ እዮም በቃ ፊክስድ ክብለኩም ከለኹ ከምዚ ምሻለካ ዘይላዋወጥ ዘይቃየር ኣታዊ ኢኻ ትረኽበሎም ካብዚኦም እንድሕር እዚኦም ዓይነት እዚኣቶም ኣብዚኦም ኢንቨስት ጌርካ ዘይቃየር every 6 months ኣብ ውሽጢ 6 ወርሒ ኣታዊ ትረክብ ኢኻ ሞስትሊ ቦንድ ከምኡ ኣብ ዓመት ክልተ ግዜ ኣታዊ ኣለካ ማለት እዩ እንታይ እቲ ኣታዊ እቲ ወለድ ጥራሕ ኢኻ ትረክብ ሶ እንታይ ኢና እዚኣ ሕዝዋ ፊክስድ ዝኾነ ኣታዊ እዩ ዘለዎ ዘይላዋወጥ ኣታዊ እዩ ዘለዎ ስለዚ እንታይ እዩ ንስኻ ልቃሕ ኢኻ ትህቦም እዚ ገንዘብ እዚ ንስኻ ልቃሕ ሂብካዮም ነቶም ንስኻሲ ኢንቨስተር ኢኻ ንስኻ ልቃሕ ትህቦም እዚ ገንዘብ እዚ ነቶም ዝወስዱ ዘለዉ እዚኦም ከዓ ባሮወርስ ማለት ዝወስዱ ዘለዉ ቲፒካል እንታይ እዮም ወይ መንግስቲ ክኸውን ይኽእል ወይ ከዓ ኮርፖሬት ክኸውን ይኽእል ዓበይቲ ኮርፖሬት ማለት እዩ ስለዚ ብሕፅር ዝበለ እንታይ እዩ ቦንድ ዝበሃል ንስኻ ገንዘብካ ትህቦም እቲ ገንዘብካ ከም ልቃሕ ኢኻ ትህቦም ተሰማሚዕካ ንዓመት ድዩ ንክልተ ዓመት ድዩ ንሰለስተ ዓመት ከም ልቃሕ ከምኩመ ገንዘበይ ስርሕሉ ትብሎም ክንዲዚ ከዓ ወለድ ወይ ከዓ የልዲ ክትብኑ ኢኹም ብክንዲዚ ከዓ ተመላሲ ሪተርን የልዲ ትህቡኒ ትብሎም ስለዚ እንታይ እዩ ከምዚ ይሰርሕ እቲ ቦንድ ከምዚ ገይሩ ኣረው ክንምሃሮ ከለና ቤት ትምህርቲ እዚ ማቹሪቲ ዴት ይበሃል እዚ ከዓ እቲ ስታርት እቲ ፌስ ቫልዩ እቲ ስታርት እዩ ፔር ቫልዩ ይበሃል ኣብዚ ትጅምሮ ኣለካ ሕጂ ምስ ከድካ ኣብ ውሽጢ 6 ወርሒ ኣብዚኣ ናይ ሓደ ኢንተረስት ረኺብካ ኣለካ ወለድ ኣብዚ መፂካ ኣሎ እንደገና ኣብ ክልተ ከዓ ኣብዚኣ ከዓ ወለድ መፂካ ኣሎ ለሰይ እንድሕር ንዓመት ወዲእካ ሽዑ እንድሕር 1000 ቅርሺ ሂብካዮም ኣብዚኣ 1000 ቅርሺ ምስ ሃብካዮም ናይታ 1000 ቅርሺ ወለድ ኣብዚኣ ትመፃካ ሓንሳብ እንደገና ከዓ ናይታ 1000 ቅርሺ ወለድ ከዓ ኣብዚኣ ትመፃካ ስለዚ ኣብ መወዳእታ እታ 1000 ቅርሽኻ እታ ናይ መወዳእታ ዘላ ወለድ ከዓ ይህቡኻ ማለት ፕላስ ኢንተረስት ሶ እቲ ናትካ ፕሪንሲፓል ወይ ከዓ እቲ ገንዘብካ እቲ ኢንቨስት ገበርካ ኣብ መወዳእታ እቲ ማቹሪቲ ዴት ትህቡኻ እዮም ሕጂ ንልቃሕ ኢኻ ሂብካዮም ዘለካ እዚ ቦንድ ይበሃል ዝበለፁ እዚኣቶም ኩሉ ሻዕ ንጋቨርመንት ክትቦ ትኽእል ኢኻ ንመንግስቲ ወይ ከዓ ንኮርፖሬት ክትቦም ትኽእል ኢኻ ሶ ተመራፂ ኩሉ ሻዕ እንታይ እዩ ኣነ ዜሮ ሪስክ ዝብሎ ዘለኹ ንመንግስቲ እንተሂብካዮ ገንዘብካ ተመራፂ እዩ ሶ ሓደ ብሓደ ክንሪኦ ኢና ሕዝባት ብጣዕሚ one of the most important investment እዩ ስፔሻሊ ንስኻ ሪስክ ዘይትወስድ ሰብ እንድሕር ኮንካ ሪስክ ዘፍርሃካ ስታክ ዘፍርሃካ ካልእ ዘፍርሃካ እንድሕር ኮንካ እዚ ብጣዕሚ ኣመራፂ ሪሰንትሊ ኣብ ዝቐረባ ግዜ ሓደ ሰብ ከባቢ 100,000 ናብ ቦንድ ገዚኡ ማለት ሓቲትኒ ደውለይ ኦኬ ዋው ክንዲኹም ገንዘብ ኣንበሳ ሶ ቦንድ ገዚኡ ሕጂ ቦንድ ሒዘካ ንዓመት ገዚዋ ማለት እዩ ብ 5% ይረኺቡ that's a good one ድሕሪ ዓመት ፕላን ኣለዎ መስለን ሪል እስቴት ንዓመት ጥራሕ ክእትወ ደለይ ድሕሪ ዓመት ግን ከውፅአት ገንዘብ ኢሉ ሕጂ እንታይ ኢና ዝብል ዘለና very easy ካብቲ ገንዘብካ ኣብ ባንክ ኮፍ ዝብል ብዙሕ ዓይነታት ኣማራፂ ኢና ንብል ዘለና ሕና ኣሕዋት ሲዲ ንብል ኣለና ስታክ ንብል ኣለና ሲዲ ኢንቨስትመንት ንብል ኣለና ስታክ ንብል ኣለና ቦንድ ዝብል ኣሎ ምስኡ ሎ ኢቲኤፍ ብብሎም ክንመፆም ኢና ሓደ ብሓደ እቶም ዘይረኣናዮም ማለት እዩ
እቶም ዝወስዱትካ ዘለዉ ገንዘብ እንታይ ሂቡኻ እሺ ሂቡኻ እዮም እታ እሺ እንታይ ፔፐር ወርክ እዮም ዝቡኻ ወረቐት እዮም ዝቡኻ ሶ እታ ናይ ስምምዕ ወረቐት ከምዚ ዓይነት ወረቐት ሂቦም ንዓኻ እዚ ይሂቡኻ ኖት ይበሃል ወይ ከዓ ትሬጀሪ ቢልስ ከዓ ይበሃል ንዓኻ ሂቡኻ ዲቴል ኣለዋ እንታይ ኣለዋ ወለድካ ክንደይ ኢኻ ተሳሚዕካ ዘለኻ 5% ማቹሪቲ ዴት ማለት መዓሲቲ ዕለት ታዊ መወዳእታ እዚኣ ትሪኦ ኣለኹም ተሕንፃፅ እታ መወዳእታ መዓዝያ ለሰይ 225 and then principal amount ክንደይ ኢኻ ሂብካዮም ለሰይ 1000 ቅርሺ እዚኣ ማለት እያ 1000 ቅርሺ ብዚኣ ትቦም እታ ወለድካ ክልተ ግዜ ምፅዋ እዚኣ ማለት እያ እንደገና ማቹሪቲ ዴትካ መወዳእታ እተን ገንዘብካ ጠቕሊሎም ሂቡኻ usually እቶም ናይ ለንደርስ ኣለዉ ናይ ሪስክ ለንደርስ ኣለዉ እቶም እንታይ እዮም ዝገብሩካ ገሊኦም ክትልቃሕ ከለካ ንሓደ ገንዘብ ተደሊኻ እቲ ፕሪንሲፓል ኢንተረስት እንዳወሰዱ ከዲኦም ኣብ ወርሓዊ ማለት እዩ ሶ እስኻ ኣብዚ ግን ጀስት እታ ፕሪንሲፓል እታ ናትካ ገንዘብ እታ 1000 ቅርሺ ትብላ ኣብ መወዳእታ ጥራሕ ትመፃካ ሶ እቲ ቦንድ ከም ልቃሕ ኮይኑ ኣብ መንጎ እቶም ኢንቨስተርስ ንሕና ማለት እዩ እንደገና ኣብቲ ኮርፖሬሽን ወይ ከዓ እቲ ጋቨርንመንት ዳስ ናይ ልቃሕ ጥራሕ ካትቦም ዘለካ እዚ ገንዘብ እዚ ማለት እዩ ስለዚ እቲ ኢንቨስተር ምስ ገዝአ ነቲ ቦንድ ንሕና ንበሎ ድሓን ምስ ገዛእና ነቲ ገንዘብ ነቲ ቦንድ ኢኒሻሊ እንታይ ኢና ንገብሮ ዘለና ገንዘብና ሌንድ ንገብሮ ኣለና ነለቅሖም ኣለና ንምንታይ ንኢንተረስት ምልዋጥን and then eventually return the bond face value when it mature face value ማለት እቲ ገንዘብካ ታ 1000 ቅርሺ ኣብዚኣ ክንሓዝባ ኢና ተኣብና when maturity ምስ መዓለ ግዜ ኣምሳእኻ ማለት እዩ so እዚ mostly government and corporation ማለት እዩ ንምንታይ እዮም ዝገብርዎ ነዚ እቲ ጋቨርንመንት ንምንታይ ትቦ እቲ ንምንታይ ኮርፖሬሽን ትቦ እዚ እቲ መንግስቲ ንኣብነት ህጅራይዎ ኩሉ ሻዕ ንብሎ ኢና 34 ትሪልዮን ሎን ኣለና ንብል እየ እዛ ገንዘብ እዚኣ ሕጂ ኣብዚ ብዙሓትን ትሬጀሪ ቦንድስ ገዚአን ዘለዋ ናይ 10 ዓመት ንኣብነት ነምበር 1 ጃፓን ብዙሕ ገንዘብ ገዚኣ ኣላ ናይ ዩኬ ብዙሕ ገንዘብ ኣሎ ናይ በዓል ቻይና ኣሎ ሕጂ ነቲ ቦንድ ናይ ዩኤስ ቦንድ ገዚኦም በዚኦም ገዚኦም so some ወለድ ረኽቡ maybe 3 ድዩ 4 ድዩ 5 ድዩ በቲ ስምምዕ ስለዚ ነዚ እቲ መንግስቲ ከዓ ነቲ ናቱ ፋንድ ይገብር ቤት ትምህርቲ ድዩ ክሰርሕ ናይ ጦታ ድዩ ክህብ ናይ ወታደር ድዩ ክህብ ናይ ገለ ድዩ ክህብ እዚ ንዕኦም ጥቆምሉ ስፔሻል ናይ ዩኤስ ገንዘብ ኩሉ ሻዕ እንታይ ኢና ኣብዚኣ ሕዝዋ 4 ትሪልዮን ኣታው ከባቢ ኣለና ንሕና ግን ነውፅኦ ካብ 6 ትሪልዮን ንላዕሊ ኢና ነውፅእ ስለዚ እቲ 2 ትሪልዮን እንታይ እዩ ዝኸውን ብቦንድ ዝእክቦ ወይ ናይ ባዕሎም ቦንድ እሺ ይገብሩ ወይ ከዓ ከምዚ ሃገራት ስቲል ስለ ዝኣምና ናይ በዓል ዩኬ በዓል ጃፓን በዓል ቻይና ዝገዛ ካልእ ከዓ ኢንዲቪጁዋል ባየርስ ኢንዲቪጁዋል ከዓ ሰባት ከዓ ብንፅል ከዓ ኢንቨስተርስ ከዓ ከማይ ከማኻ ከዓ ንገዝኦ ንዑ ማለት እዩ ስለዚ እቲ ገንዘብ ተጠቂመን ንሰን ናብቲ ዘድልኦ መዓላታት የውዕላ ነገራተን ይኸፍላ ማለት እዩ ስለዚ ኣደ ኤንድ ከዓ ንዓኻ ይህባኻ ኮርፖሬሽን ንባዕሎም ባንክስ ንባዕሉ ባንኪ ገንዘቦም እንታይ ኢና ኩሉ ሻዕ ንብል እንድሕር 1000 ቅርሺ ናብ ባንኪ እቲኻ ያሎም መዓንቲ እተን 900 ቅርሺ እንታይ እየን ዝኾና ይኸዳ ኢንቨስት እየን ዝገብርዎ እተን ባንክ ወይ ቦንድ ይገዝእዎን ካብ ትሬጀሪ ቦንድ ወይ ቦንድ ይገዝእዎን ወይ ንካልእ ሰብ ኣዚ ክሬዲት ካርድ የለቅሕዎን ወይ ወርኤቨር ንካልእ ሰብ ኣዚ ገዛ ምግዛእ የለቅሕዎን ንዝኾታስ ንኩሉ ይገብርዎን ስለዚ ባንክ ከዓ ንባዕለን ካብዚ ኢንቮልቭ ይገብራ እየን ማለት እዩ ሶ እተን ኮርፖሬሽን ንባዕለተን ዓበይቲ ኮርፖሬሽናት ንሰን ንባዕለን እተን ኮርፖሬሽን ከዓ ቦንድ ይዕሽጋ እየን ቦንድ ከዓ የምፃ እየን እንታይ ክብል ከለኹ ንሳተን ከዓ ገለ ፕሮጀክት ይህልዎን ለሰይ ተስላ ንበላ ሓደ ቦንድ ክገብር እየ ከምዚ ትብለካ ማለት ገለ ነገር ከተስፍሕ ከላ ኢንስተድ ኦፍ ሸር ምግባር ወይ ከዓ ከምቲ ስታክ ንብሎ ቦንድ እውን ክገብራ ክእለን ዓበይቲ ኮርፖሬሽናት ማለት እዩ ሶ ቴክኒካል እንታይ ኢና ዘለና ገንዘብ ምልቃሕ ማለት እዩ ኩሉ ሶ እዚአን ቃላት እዚኣተን ኣገደስቲ ተርም እየን እዚአን ክትፈልጥዎን ደስ ይብለኒ ኣሕዋት እንታይን እዚአን ኣብዚኣ ዘለዋ ትርጉመን እዚአንን እዚ ትርጉም ናተንን ትርጉም እዩ ሶ እዚአን ኣገዳሲን ኩሉ ሻዕ እንታይ እዚ ብዛዕባ ቦንድ ንብል ዘለና ንኤውሮጳ ጥራሕ ዘለኹ ይምልከት ንዩኤስ ንኩሉካ ይምልከት እዩ ኣውስትራልያ ሃሉ ካናዳ ሃሉ ኣውሮጳ ሃሉ እዚ ቦንድ እንታይ እዩ በቃ خلاص እዚ ዓይነት ልቃሕ እዚ ገንዘብ ከዓ ዘለቃሕ ጌርካ ክትቦም ከለኻስ እንታይ እዩ ክንፈልጦ ኣለና እሹር ዝበሃል እንታይ እዩ እቲ ባሮወር ማለት እዩ ሶ ነቲ ሰብ እቲ ለሰይ እንታይ ንብለና እዚ ቶም ጋቨርንመንት ንብል ኣለና ወይ መንግስቲ ኣሜሪካ ንብል ኣለና ወይ ከዓ መንግስቲ ጃፓን ንብል ኣለና ወይ ከዓ መንግስቲ ቻይና ንብል ኣለና ወይ ከዓ መንግስቲ ዩኬ ንብል ኣለና ወይ ከዓ ኮርፖሬሽንስ ንሶም እቶም ገንዘብካ ትህቦም ሰባት እዮም እቶም ኢሹወርስ ንሳቶም ኖት ወይ ከዓ ቢልስ ይህቡካ ፅሑፍ ማለት እዩ ኢንቨስተር
نحنا توم جنزبنا نهبهم مالت نحنا داينا على قحتي ወይ ከዓ ክሬዲተርስ ኢልና ንፅዋዕ ንበሃል ማለት እዩ ኩሉ ሻዕ ካብ ባንክ ጥራሕ ይኮንና ገንዘብ ንልቃሕ ካብ ባንክ ምሽ ንልቃሕ ንሕና ከዓ ነለቅሕ ንኽእል ኢና ወላ 50,000 በል ወላ 10,000 በል ይሃልወኻ ብዓቕምኻ ማለት ብጣዕሚ እዩ ዝደልይዎ ገንዘብ ሰው ንምንታይ እዚ ኩሉ ፅርግያ ወዲ ፅርግያ ናይ ከተማ ኣሎ ናይ ሲቲ ኣሎ ናይ ስቴት ኣሎ ክንመፀ ኢና ሓደ ብሓደ ትኮን ገንዘብካ ክትቦም ትኽእል ኢኻ ብሕልፊ ናይ ኣይ ቲንክ ሶ ከባቢ 6% ይኸፍሉኻ እዮም ሕጂ ናይ ዝለኻዮ ሎካል ብሕልፊ ከተማታት ካልእ ዘን ቃላት እዚኣተን ክትርስዑን የብልኩም እተን ፕሪንሲፓል እታ 1,000 ቅርሺ እያ ኢልና ኢና እታ 1,000 ቅርሺ እያ እቲ ፌስ ቫሊ ከዓ ንሱ ማለት እቲ ገንዘብ ንሱ እዩ እቲ ፔር ቫሊ እዚ ኩሉ እንታይ እዩ እቲ ኣማውንት ክንደይ ንስኻ ኣማውንት ባሮድ ይገብሩሎ ክንደይ ትኸፍሎም ኣለኻ እዚ እንታይ እዩ ፌስ ቫሊ ፓር ቫሊ እንዳበለ እንዳተቀያየረ እዩ ዝኸይድ ኣብቲ ክንመሃሮ ከለና ኣብቲ ናይ ክላሳት ናይ ብዛዕባ ቦንድ ምስ መፀ ጀስት ዲፔንድ ኢንተረስት እንዳተቀያየረ እንዳተለዋወጠ ናይ ባዕሉ ካልኩሌሽን ኣለዎ ናብኡ ዲቴይል ኣይንኸይድና ሶ እዚኣ ግን እታ ኣማውንት እያ በቃ እታ 1,000 ቅርሺ ሕሰብዋ ሕጂ 1,000 ቅርሺ ኢና ኢንቨስት ንገብር ዘለና እቲ ኩፖን ሬትካ እቲ ኢንተረስት ትሰማምዖ ዘለኻ ኣብታ ግዜ ንስና ለሰይ ኩፖን ሬት ክህልዎም ይኽእል እዮም ንኣብነት 3% ክኸውን ይኽእል ማለት እዩ 3% ገንዘብካ ይምለስ ማለት እዩ እቲ ኩፖን ከዓ እቲ ትኽፈሎ ዘለኻ ገንዘብ ከም ወይና እንታይ ኢና ዘለና እዚኣ ኤብሪ ኣብ 6 ወርሒ ትረኽባ ገንዘብ ማለት እዩ እዚኣ ማቹሪቲ ኣብ መወዳእታ ዲ ዴት እያ እዚኣ ለሰይ ናይ 2 ዓመት ድኻ ወሲድካዮ ዘለኻ እዚ ናይ 3 ዓመት ድኻ ናይ 4 ዓመት ድኻ ኩሉ ሻዕ ቦንድ ነዊሕ እንተዘይኮነ ተመራፂ እዩ ምክንያቱ ሾርት ክኸውን ተመራፂ ብዘይካተን ሃገራት ባንክታት ሃገራት ገለ መለ ናይ 10 years treasury bond እያ ገለ ዝወስዳ ማለት ናይ 20 years ኣሎ ናይ 30 ኣሎ ማለት so term ከዓ እዚ ከዓ time until the maturity term ከዓ ክንደይ ግዜ ክሳብ just due date እንተልና let's say 2025 ተልና ክንደይ ካብ ሕጂ ን2 ዓመት ዲኻ ወሲድካ ዘለኻ ወላ ን3 ዓመት ዲኻ ንሱ ማለት እዩ ኦኬ yield to maturity ዝበሃል እዚ ናይ ቁርብልል ዲፈረንት እዩ እዚ in detail ብዛዕባ እውን ቀሲልና ክንከለና እቲ yield ማለት ኣብ ግዜ ናይ ዘለኻ ግዜ ምስቲ ቁጠባ ኣብ ኤንድ ዳውን ዝኸብር እዩ ለሰይ ኣብዚ እንድሕር ተሰማሚዕካ ብ4% so maybe ኣብዚ ግዜ እዚ ቁጠባ ኢንተረስት እንታይ ክኸውን ይኽእል እዩ ኢንተረስት ሃይ ክኸውን ይኽእል እዩ ኢንተረስት ሃይ እንድሕር ኮይኑ እዚ yield maturity yield ከዓ maybe 7% ክኸውን ይኽእል እዩ so this just ንስኻ ግን ኣብዚ ኢኻ ላጌርካ ዘለኻ so ንስኻ ኣብ መንጎ እዚ ክሸጦ ትኽእል ክትልውጦ ትኽእል እዚ ዝረኽበካ yield ማለት ቴክኒካሊ ስለዚ እቲ ናትካ ግን እንድሕር ኢንተረስቲ ሃይ ኮይኑ ኩሉ ሻዕ ክትሕዝዋ ዘለኩም እታ 1,000 ቅርሺ ዝበልናያ ቫሊ ናታ ከዓ ይወርድ እዩ maybe 950 ክትኮን ትኽእል 980 ክትኮን ትኽእል እንዳወረዳ ትኸይድ እንተለዋዊጥካ ኣብ መንጎ ክትቀያይሮ ትኽእል ኢኻ ክሸጦ ገለበለ ትኽእል ኢኻ this not really ብዙሕ ዝተኣሽሙ ይኮነን እቲ ናይ ትምህርቲ ስለ ዘምፅኦ ስለ ትመሃሮ ጥራሕ እምበር እቶም ትሬድ ዝገብሩ እዮም ካልእ ዝገብሩ እሱ ይገብሩ ኣብዚ ግን ሲምፕል ተርም ኢና ሒዝና ክንከይድ እንደሊ ዘለና so market value ካ እጃ ሕጂ ዘላ ካረንት ትገዝኣ ማለት እዩ just right now ብ1,000 ቅርሺ face value ኢና ንገዝእ ዘለና ሕና that's it current price so እዚ ተርም እዚ ኣገዳሲ ክንፈልጦ እዚ ሓፈሻዊ ንኩሉ ብዛዕባ ኢንቨስት እንድሕር ንብለልና ናይ ኩሉ ኣገዳሲ ማለት እዩ so let me see am I share ስማዕ እንተለኹ ፅቡቅ ስማዕ ኣለኹ መስለኒ okay okay جرم so كم يقدر يسرح how bonds work مالت كم يقدر يسرح كم ويزبلنا نسخات تسامع معك جنزب كاتلقحهم نتي منجست ديو نتي كامباني ديو نتي زخونة كوربريشن ديو بولد نخوف لخا مالت بسرت إني استفعل على إجزاء مالت so تي especially أبتمل كملس كل تجنزب كا نعخا زخوف لخا amount at the end of the day تي face value bond حوس وخول اللون مالتي so سخاء خابزي so انتا غير كالها investor ها لند جنزب كالك يحكي لها تاشي قرش خانم تاينا نزي من هيبكا لها لسي نتي government هيبكا لها نابزي government نبولو بزي شحي قرشي انتا يسرح تي government بيتمر تريخ سرح whatever كسرح مالتي project لو زخاني نقر سرح لو شعو ننتا اخات كتصبه شعون السخاء ابتي invest قبركا ولد كتصبه خابزي ولد كتصبه اخا then امود داتا شعو اتا ولد كان امود داتا زلان plus اتي principal اتي زهاب كايم تزلق حكايم تاشح قرشن كاطولي لهم مالسك داسا زي اتا ستيبس كم دي اطرح خالق ولا حنتي بالله كتبوا مها بروجكت لهم بروجكت مسرح له بتمرتني مسرح زلو نعم نزل لها كتما خوني خلب
ካልእ ድም ዝገብሩ ዘሎ whatever ይገብሩ ኣለዎም ንሳብካዮም ሽዕናዓኻ ኣብ መንጎ ብዚ ወለድ እንዳሃቡኻ ፀንሑ ማለት ነው ዓመት ዲ ንክልተ ዓመት ኣብ 6 ወርሒ ኣብ መወዳእታ ግን እታ ወለድካን እታ ኩላታ ዝኸፈልካ ሽሕ ቅርሽን ተመሊሶም ይብኻ ማለት ነው so yeah this is a way like that ከምዚ ማለት ብሓፂሩ so somehow እንደገና ከምዚ so ዓይነታት ቦንድስ ኣሎ መጀመርያ government bonds እዚ number 1 government bond እዚ government bond በቲ መንግስቲ ኮይኑ national government issue ዝገብሮ እዩ እዚ እቲ ሓፂሩ ፐብሊክ ስፖንዲንግ ንጥቀመሉ ገንዘብ ከምኡ ዝበልና ነው ካን ዝኾነ ኢንፍራስትራክቸር ፕሮጀክት ተልዎም ሰርሕሉ ትገንዘብካ ማለት እዩ so እዚ ናይ government bond ታይ US treasury ይበሃል ብጣዕሚ bonds this is the best ever ማለት ኣብ ናይ UK ካ UK gilt ዝበሃል ካሎ ማለት ንኣብነት so ነዚ ናይ መንግስቲ እዩ ሕጂ እዚ almost zero ዝኾነ ሪስክ እዩ ዘለዎ ሕዋት ምክንያቱ ናይ US government እንድሕር treasury ትወስድ ኣሊኻ ኾንካ it doesn't matter wala something እንተኾነ እቲ ገንዘቦም እንታይ am they going to print money ማለት እዩ they would just no matter what they would pay ገንዘብ ኮነ ሓስ ክኸፍልኻ so the zero እንድሕር ናይ US government ትወስድ ኣሊኻ እዚኦም ዓይነታት ናይቲ government bonds እዮም ንኣብነት treasury bills ዝበሃል ኣሎ ካብ ዓመት ወይ ከዓ ትሕቲ ዓመት treasury bills ሒዝዋ እዚኣ the bills treasury notes ዝበሃል ኣሎ ካብ 2 ዓመት ስጋብ 10 ዓመት ማለት እዩ so treasury bonds ዝበሃል ኣሎ ካብ 20 ዓመት ስጋብ 30 ዓመት እዚ ናቱ ተርም ማለት እዩ ከምኡ ዝበልና ተርም እዩ ንስኻ treasury bills እንድሕር ትወስድ ኣሊኻ ካብ ዓመት ስጋብ ዓመት ዘሎ ወይ ከዓ ትሕቲ ዓመት ዘሎ ኢኻ ትወስድ ዘለኻ ማለት እዩ treasury notes እንድሕር ትወስድ ኣሊኻ ግን ካብ 2 ዓመት ስጋብ 10 ዓመት ካ ገንዘብካ ትቦም ዘለኻ treasury bonds እንድሕር ትቦም ኣሊኻ ግን ካብ 20 ዓመት ስጋብ 30 ዓመት ካ ገንዘብካ ትቦም ዘለኻ ኣሎ serious I savings ዝበሃል ኣሎ treasury inflation projected securities ዝበሃል ኣሎ እዚ ኩሉ እንዳ ቀፀለ ይስቕፀል ማለት እዩ so ዓይነታት ናይቲ መንግስቲ bonds እዮም እዚኣቶም ቁፅሪ 2 corporate bonds corporation ከዓ ካምፓኒታት ማለት እዩ እዚኣተን ግን ዓበይቲ ካምፓኒታት እናንዛረብ ዘለና ንሳተን ገንዘብ issue ይገብራ ነቲ bond issue ምስ ገበራ በቲ corporation እንታይ ገበራ ገንዘብ ካፒታል ደልያ ኣለዋ ገንዘብ እንደልያ right ነቲ ምንታይ ነቲ ቢዝነስን ኦፕሬት ምግባር ወይ ቢዝነስ ንከክፈሓ ወይ acquisition ንገብራ ወይ expand ንገብራ ወይ ንብረት ደሞ ንገብራ ኦ ኣነ እዚ መደብ ኣለኒ ክትብል ትኽላ ኣነ ቤት ትምህርቲ እዚ let's say ቤት ትምህርቲ ክሰርሕ ኣነ ተስፋ ኣለኒ ክትብል ትኽላ whatever ኣብዚ ሲቲ ኣብ ዘለኹ ከተማ ቤት ትምህርቲ ክሰርሕ ደን ኣብዚ ቤት ትምህርቲ ዝሰርሖ ኣነ ቦንድ ንክንድዚ 2% ንዓመት ቦንድ ክበኩም ክትብለና ትኽላ so ስኻ ኮርፖሬሽን ኢኻ ካምፓኒ ኢኻ ንበሎ ስለዚ ኣነ ከዓ እንተሕር ኣለኒ ገንዘብ ኮፍ ዝበለ 10,000 ሕንኩመን ብ2% ሃብኒ just simple number is ወስድ ዘለኹም በር እዚ 5% 4% ገለ ይኾን ዘሎ ማለት so ንሳተን ከዓ ኮርፖሬት ገረን ይመጽኻ ወይ ከዓ let's say ከምኡ ዝበልና ዓበይቲ ካምፓኒታት ኣለዋ McDonald's እኖ ኣነ instead of share ወይ ከዓ stock bond ክገብር ይኽእል እየ ክትብል ትኽእል እያ ንኣብነት ማለት እዩ so bond ገይራ ክትበካ ትኽእል እያ ንሽዑ expand ክገብር ይኽእል እያ ክሰፍሓ ይኽእል እያ ማለት እዩ ሓፂር እዚ ንኽሰፍሓ ገንዘብ ይደልያ ገንዘብ ንኽእክባ እንድሕር ኮይነስ ከምዚ ናይ ስታክ ብሸር ምስ ይሸጥ ኣለዋ እዚአን ከዓ ቦንድ ይገብራ ኣለዋ ማለት እዩ ሓፂር so ክልቲኡ ዝተፈላለየ ዓይነት ኣሰራርሓ እዩ ዘለዎ so እዚ municipal bonds ዝበሃል እዚ ናይ ከተማ እዩ ናይ ዘለኻዮ ከተማ ወይ ስቴት ማለት እዩ ተዘለኻዮ ናትካ እዩ so እቲ ስቴት እቲ ዘለኻዮ ስቴት ንኣብነት ኮሎራዶ ዘለና ሕጂ okay the colorado co colorado እንታይ ክገብር ይኽእል ክዕሽግ ይኽእል እዚ ኩሉ እንታይ ምስ local government ካይ ናይ ውሽጢ government ንሶ public project ይልዎም yeah like schools road ፅርግያታት ዝኾነ utilities የለም ሆነ so እዚኦም ከዓ ናይዚኦም ብሕልፊ ናይዚኦም ዳርጋ an average ይኽበፅሕ ናብ 6% ክትረኽበሉ ትኽእል so municipal bonds እንድሕር ኢልካ ኣብቲ ዘለኻዮ ዓዲ ወይ ከዓ ዘለኻዮ ከተማ very like reasonable እንደገና እንታይ ኢና ንብለና እዚ ናይ local government ክሳብ ዝኾነ it's very much okay ዳርጋ ውሕስኻ ኣብዚ ገንዘብካ እንድሕር ተዋፊሩ ምክንያቱ እቲ ፕሮጀክት ኣለኻ እቲ ኩሉ ሻዕቲ ከተማ ይወድቕን እቲ ከተማ እንድሕር ገለ ነገር ክመፅእ ኮይኑ ሲ ንዓኻ እዮም like you know ታክሲ ድም ሃይገብሩልካ ዋላ ካልእ ድም ካልእ ሲ ክኸፍሉኻ ገንዘብካ ማለት እዩ
እዚኣ ግን ናይታ ከተማ ወይ ከዓ ናይታ ስቴት ዘለካ ሶ እዚኦም ከዓ ሓደ ፕሮጀክት ይሕዙ ሓደ ኮሚኒቲ ኤክስፓንድ ገብሩ ደልዩ እሞ ሶ ገንዘብ እሺ ይገብሩ ቦንድ እሺ ይገብሩ ማለት እዩ እቶም እሺ ወረስ እዮም እሺ ገይሮም ገንዘብ ይዋፁ ከለዎ ገንዘብ ኢሉ ናብ ኢንቨስተር ኬድካ ከዓ ገንዘብካ ተለቅሖ ብወለድካ ምለሰልካ ገንዘብ ማለት very good. So this is okay. This is even kind of safe. By the way, financial advice ክትወስድ ላይ አይደል ነዚህ ዘርበ ዘለካ ነ ንትምህርቲ ክትፈልጥዎ ንክትመሃሩን ጥራሕና እንደል እምበር እዚ እሱ ስለ ዝበልና ኖ እዚ ውሕስ ይብለ ነይሩ ደስ በለልካ ኣብ ዘይትድልቅ ንኣቱ ኣይንደልን so ኩሉ ሻዕ you can lose your money. That's it. Investing ገንዘብካ ሉዝ ክትገብር እውን ትኽእል ኢኻ ማለት እዩ ስለዚ ናትካ ትምህርቲ ግን ናትካ ኣካይዳን ኣገዳሲ ማለት እዩ ካልእ ሃይል ቦንድስ ኣለው ከምዚ ጃንክ ቦንድ ማለት እዚኦም ከዓ ንባዕሎም እሺ እዮም ዝገብሩ ካምፓኒስ እዚአን ሎወር ሬትስ ዘለዎን እዮም ሓፂሩ እቲ ሬትስ ተሓንገልፀ እዮም መወዳእታ ሎወር ሬትስ እዮም ዘለዎ እዚአን ሃይ ኢንተረስት እየን ዝብልካ ብጣዕሚ ሃይ ኢንተረስት እየን ዝብልካ እዚአን ናይ ሪስክ እየን ንስኻሲ ነስኻስ ሪስክ ኢኻ ከምዚ ምሽ ኣለኹም ኣብ ግሮዝ ስታክ like growth stock ንብሎ ኮለን ስእለን ዝሕንበባ ዝዓብያ ምሽ ኣለዋ growth stock እንድሕር ኮይና እቲ ናተን ዝርከብ rate of return እቲ ብጣዕሚ ሃይ እቲ ሪስክ ከዓ እንታይ ሃይ ሪስክ እንድሕር ትወስድ ኣለካ ሃይ ተመላሲ ኣለካ ልክዕ እዚ ኣብ ቦንድ ከዓ ሃይ ኤንድ ዜን ካምፓኒ ሎወር ክሬዲት ሬቲንግ ዝበሃል ኣሎ ክሬዲት ሬቲንግ ኣሎ ናምለ ትሪፕል ኤ ዝበሃል ኣሎ ናይ ዩኤስኤሲ ማዕረግ ክንደይ እቲ ዝወሃበታ ቦንድስ ወይ ከዓ እቲ ዘለዋ ልቃሕሲ ትኸፍል ከምዚ ናህና ክሬዲት ስኮር ምሽ ኣሎ ናህና ክሬዲት ስኮር ምሽ ኣሎ ናይ ግልና ክሬዲት ሬቲንግ ከዓ ናይተን ካምፓኒ ማለት ሕጂ መዐቀን እናተን ንሕና ክሬዲት ስኮር ምሽ ላይሰይ ካብ 300 ክሳብ 840 ንብሎ ምሽ ሶ ኣብዚ ንሕና ፅቡቅ ክሬዲት ተሊካ ካብ 740 ተሊካ ፅቡቅ ኣለካ ERA ማለት ኤስ ይብካ ሶ ናይተን ካምፓኒ ከዓ ናተን ከዓ እቲ ክሬዲት ሬቲንግ ዝበሃል ከዓ ከመይ ናይተን ካምፓኒ ከዓ እዚ ከዓ ማለት እዩ ስለዚ ትሪፕል ኤ እንድሕር ኮይነን ሃይ ማለት ፅቡቅ ክሬዲት ስኮር ኣለዎ ማለት እዩ ስለዚ እተን ከምዚ ምሽ ኣለካ ንሓደ ሰብ 500 ዘሎ ክሬዲት ስኮር ሎው ኣለዎ ማለት ሓቂ እንደ ሎው እንድሕር ኣለዎ እተን ባንኪ ልቃሕ ክህቦ ከለዋሲ ብሃይ ኢንተረስት ገረን ሂቦ ምክንያቱ ሰብ እዚ እንታይ እየን ዝገብራ ዘለዋ ሪስክ እየን ዝወስዳ ዘለዋ ንሳተን ኣይ ኣምኖአን 500 600 ስለ ዘለዎስ ንፉዕ ኣይኮነን ምክንያት ፀገም ከም ፃለን ይኽእል ይፅባሕ ንግሆ ግን እንታይ እየን ዝገብራ ዘለዋ ሞር ገንዘብ ሞር ኢንተረስት ገረን ሂቦ ኣለዋ ልክዕ ኣብ ካምፓኒ ከዓ ከምኡ ዓይነት ይሰርሕ ዘሎ እዚኣ ክትሕዝዋ ደልያ እዛ ኮንሰፕት እዚኣ ናቲ ካምፓኒ ናታ ክሬዲት ሬቲንግ ከዓ እንድሕር ሎው ኮይኑ ትሑት ክሬዲት ስኮር ተልዋ እታ ካምፓኒ ንሰብ ቦንዲ እሹ ክትገብረልኩም እያ ብሃይ ኢንተረስት ለሰይ ኣብቲ ናይ ጋቨርንመንት እንድሕር 3% ኣሎ ኮይኑ እዚኣ ንኣብነት ከባቢ 6-7% ክትህበካ ትኽእል እያ ሶ 6-7 ትህበካ ኣላ ማለት ግን it's not guarantee ውሕዝ ኣይኮንካን ዘለካ ንስኻ maybe you can lose the money ግን ፈሊጥካ ናተን ኢኻ ጣዕሽ ምትገብር ዘለካ ኢንቨስት ትገብር ዘለካ ምሳሌ ሌንደርስ ከምዚ ብደገ ለንድ ዝገብሩ ሰባት ኣሎ ኢልና 9% ቻርጅ ይገብሩካ ሪስክ እዮም ተእትውዎ እቲ ገንዘቦም ብጣዕሚ ሃይ ሪስክ እዮም ዝገብሩ ማለት እዩ ሶ እዚኣ ክትሕዝዋ ደስ ይብለኒ ኢምፖርታንት እያ ምስ ክልክዕ ኣብ ሰብ ዘሎ ኣባና ሕጂ ኣብ ዝሓለፈ ዩኤስኤ ትሪፕል ኤ ኣይኮነን ኢሎም ኣብ ዝሓለፈ I think so Q3 or Q4 of 2023 ሽዑ ኒውስ ወፂኡ ነይሩ ኩለን ዓቢደን በዓል ጃፓን በዓል ዩኬ መንሃትናተን መዓት ገንዘብ እዩ ዘለዎ ስለዚ ኣሜሪካ ዲፎልት ኮይና ኣሜሪካ ሲ ልቕሓ ብስነ ስርዓት ክትከፍል ኣይከኣለትን እቲ ናይቲ ጋቨርንመንት ፋንድ ዶንግዮም ባይዘወይ ስእልካ እቲ ናይ ኮንግረስ ዕግርግር ኣሎ እንዲ ዶንግዮም ክኸፍልዎ ናይ ዓመታዊ ባጀት ከውፅኡ ዝግብኦም እስካየውፅኡ ዶንግዮም ኣብታት ጅብሱ ዘምፅኦ ናይ ዲፎልት ተረኺቡ ዶንጌን ኣብ ክትከፍል ኮላስ ዶንግያ ፔመንት ካሲ ኣብ ጉብእካ ድሕሪ ዕለት ክልተ ትኸፍል ኣለካ ዕዳኻ ትኸፍል ድሕሪ ከንካሲ ዶንግያ ሶ እቲ ናታ ሬት እቲ ትሪፕል ነበረ ዳውን ኮይኑ ሕጂካ ፊክስ ኮይኑ ባይዘው ጂ እቶም ኢንቨስተርስ ተጠራጢሮም ልክዕ ከምዛ ንሕና ማለት ኣነ ክሬዲት ስኮር እንታይ እዩ ዝባላሾ ዝኾን ዝባላሾ እንድሕር ኣነ ዕዳይ ብጉበይ ኣብ ግዜ እንድሕር ዘይከፍለ ወይ ከዓ ሎነ እንድሕር ዘይከፍለ ካልእ ዘይከፍለ ክሬዲት ስኮር ይባላሾ ማለት ልክዕ ናይ ዩኤስ እንኩም ጋጢምና ኣላይክ ዋንስ ኣዋል ኣሚስ ሓንሳብ ግዜ ጥራሕ ይጋጥም ነይሩ ሕጂ ዋላ ኣይጋጥምና ዩኤስ ምክንያቱ እቲ ገንዘብ ስለ ዘሎ እቲ ኢዚ ሃንድ ናቶም ስለ ዘሎ ነቲ ገንዘብ ነታ ማሽን ምቕናዕ ማለት እያ ስለዚ ሽዑ ግን ናይ ኮንግረስ ዘይምርዳእ ካልእ ሽግራት ተፈጢሩ ማለት ነይሩ so this is like same way ከም ማለት so
እዚ ከዓ ሞርጌጅ ባክ ሰክሪቲ ዝበሃል ኣሎ እዚ ኤምቢኤስ እዚአን ከዓ ናይ ገዛውቲ ሎን እተን ናይ ገዛውቲ ሎን ዝባኻ ካብዚአን ከዓ ቦንስ ይዕሽካ እያ ማለት እዩ ዩዝዋሊ ካብ መንግስቲ ወስዳ እየን እዚኣተን ካብ ግለሰባት ካብ ካምፓኒ ካብ ኮርፖሬሽን ከዓ ይወስዳ እየን እዚአን ካብዚ እቲ ናይ ገዛ ማለት እዩ እዚ ከዓ ብሓፂሩ ናይዚአን ከዓ ቦንስ ባክ ባይ ሞርጌጅስ ማለት እዩ ሞርጌጅ ካምፓኒ እያ So where the interest and the principal payment from the mortgage are used to pay the bondholders ማለት እዩ ስለዚ ባክ ሞርጌጅ ባክ ሰክሪቲ እዚኣ ዳይሬክትሊ ምሳና ኢንተረስት ሬት ናይ ገዛ እዚኣ ኤምቢኤስ እያ ታሽም ትገብራ ፅልዋ ተሕድረላ ሶ ቦንድ ኣብኡ ሕጂ ተዝተጋገ ኦልሞስት 101 ኣሎ ሎማ ዓንቲ ክሪኦ ከለኹም 101 ቅርሺ ኣሎ ማለት እዩ ቦንድ ኣብኡ ስለዚ እዚ ሶሪ እንድሕር እዚ ቫይስ ቨርሳ እዩ ኣብኡ እቲ ዝኸይድ by the way if this increase and then interest is increase vice versa ኣይኮነን ተጋገ ኣሎ ምስ ትሬጀሪ ቦንድ እዩ vice versa ሕጂ እዚ ኣብቲ ናይ ሞርጌጅ ዘሎ ቦንድ ሲኻ ሓፂር ሶ in detail MBS ሃይ ኮይና ፕራይስ ኣወሲኻ MBS እንድሕር ይቕፅላሉ እንድሕር ሃይ ይኸይድ ኣሎ don't forget interest rate ናትካ ናይ ገዛኻ እንዳኸደ እዩ ዝኸይድ ማለት ሶ ካብዚ ከዓ ቦንዲ ክትገዝእ ትኽእልኻ ሶ ካልእ እውን ኣሰት ባክ እዚ እንታይ ይመስል ክምህሮ ስለ ዘለኒ ስለ ዘምፃኽዋታ ቦንድ ርእስቲ ክምህሮ ስለ ዘለኒ ንኩሉ ክትፈልጥዎ ስለ ዘለኩም እንተዘይኮይኑ እምበር you don't have to ነዚ ኩሉ you don't need to know that ግን እቲ types of bonds ኣሎ just ዝኾነ ሰብ ምስኡ ፋሚሊያር ክኸውን ማለት እዩ ሶ እዚ ከዓ ናይ asset backed security ከም like ናይ መካይን ናይ ኣውቶ ሎንስ ገብራ ክሬዲት ካርድ ሪሲቫብል ዝኾኑ ናይ ስቱደንት ሎንስ ከዓ ናይ እዚ ከዓ ኣሎ ስለዚ ኣብዚ ከዓ ቦንድ ይዕሽጉ ክኾኖም እዚኦም ዓሽጎም ከዓ ናብዚ ኩሉ ክሰድዎ ከሉ ሕጂ the most important ንሕና ክንሪኣ ዝግባአና this one ኣከባቢና ዘለዎ ከተማ very good ኣብዚ ሓደ corporation bond was high low ግን just and number 1 number 2 ከዓ this one the government it just came the tar stay when ውሕስ ዝኾነ ኣብ ናይ ውሕስ ዝኾነ ኣብቲ ናይ government ማለት እዚ ውሕድ ዝበለ ተመላሲ እዩ ዘለዎ ግን ንስኻ ውሕስነት ናትካ ኣለካ እንድሕር ኣብቲ ካልኣት ኣብቲ ናይ ኮርፖሬሽን ገለገለ ትኸይድ ትኾንካሲ ኣብ ስታኩን ክትከይድ ትኽእልካ ማለት እዩ I know risk ድሓን እዚ ካብ ናይ ስታክ ሪስክ ድሓን ግን at least ድሓን ዝኾነ ኣብ ናይ ስታኩን ኢንቨስት ክትገብር ትኽእልካ ማለት so bonds in general types of bonds ንሳቶም እዮም ካልእ convertible bonds ዝበሃሉና ኣሎ that can be converted to predetermined number of shares issuing company ማለት ስታክ ይኹኑ ካልእ ይኹኑ ክእሹ ክገብሩ ዝኽእሉ እዮም ማለት እዩ so that's not really good but we have to go okay bonds ሃበ ክትገዝኦ ትኽእል so ways you can start with your own banks من حوار البنك غير كون تحطم تخلها simple way كالو اب secondary market up to كريئكم يبي كم تجزء والد up to كيد كا stack نجزءون أو جزء خلي فيداليتي لك إمام finance لك بي اسم دحرم الكوينا whatever up to ذلك دكنا direct ناي treasury bond خا ناي treasury yes treasury bond that قابل كون كاب bond خا أو تجزء خلها جن مصنعتي يدلك انتهى مالتي ስለዚ ኣብ ዘለኻ ዓድሲ ካብቲ ናይቲ መንግስቲ እንድሕር ኮይኑ ካብቲ መንግስቲ ክትገዝእ ትኽእልካ ፀገም ዝበሃል የብለን ናይቲ ሲቲ እንድሕር ኮይኑ ካብቲ ሲቲ ክትገዝእ ትኽእልካ ኢንጀነራል ግን እንተደሊኻ ኣብትን ሰከንዳሪ ማርኬት ንብለን ከም በዓል ፌዳሊቲ ድዩ ወላ ኤሞን ፋይናንስ ድዩ ወላ ካልእ ካብአን ከይድካ ቦንድ ክትገዝእ ትኽእልካ እቲ ንምንታይ እዚ ኩሉ ሻዕቲ ዳይቨርሲፋይድ ብዙሕ ነገር ክህልወካ ኣለዎ ንብሎ ዘለና ንሕና እዚ ተቐንዲ ንምንታይ እዩ ካብ ኩሉ ገንዘብ ካብ ሓደ ዓይነት ዝኸውን ወላ እታ 10,000 እንተሊሃካ ቦንድ ከዓ ሳም ቦንድ ስካ ሕዝ ሶ እቲ ገለ ነገር ኣብቲ ኮይኑስ ኣብ ኮነካ ኣሎ ማለት ካብ like focusing in specific እዚ ናይ long term ብጣዕሚ ጽቡቕ እዩ ማለት so ኩሉ ሻዕ ኢንተረስት ወሳኒ እዩ ወለድ ዝህቡኻ ወሳኒ እንደገና sorry ታ ክሬዲት ኳሊቲ ከዓ ወሳኒ ክሬዲት ኳሊቲ ከዓ ወሳኒ ንኣብነት ኮርፖሬሽን ቦንድ ትገዝእ እንድሕር ኮንካ ከምያ ዝበልና እንታይ እዩ ዘለዋ ትሪፕል ኤ whatever it is እንታይ እዩ ዘለዋ ናይ ዩኤስ ትገዝእ እንድሕር ኣለካ እንታይ እታ ክሬዲት ኳሊቲ ክሬዲት ስኮራ ናይታ ካምፓኒ ትገዝኣ ዘለካ እንታይ እዩ ዋላ ናይታ ዘለካ ከተማ እውን እንታይ እዩ ክሬዲት ኳሊቲ ናታ as a good credit score ኣለዋ ዲ yes and then other factors ማለት ሓፂር so simple ግን እቲ ክንደይ ወለድ ክቡኻ ክእሉና ዕዳጋ ክትገብር ዘለካ ቦንድ ድሕር ኣብ ዘለካ ከተማ እዚኦም 6% ክቡኻ ዝኽእሉ ኮይኖም ትሬጀሪ ቲኤስ ንኣብነት 10 years like 1 years እንድሕር 5% ክበካ ዝኽእል ኮይኑ why do you that do this because it has good credit rate ኣለዎ እዚያ ናይ USA government bond even though the city even this local wala ናይ local government ዳ ይኹን ዳንስም በ ግን ንዓኻ እቲ ናይቲ ብዓቢ government ውሕስ ይኾናልካ ማለት
So you can buy bonds from ካብ ብዙሕ ዝተፈላለዩ ማርኬት ቦንድ ክትገዝእ ትኽእልኻ via brokers ጌርካ like you know ደላላ ጌርካ ክትገዝእ ትኽእልኻ through ETF ጌርካ እውን ክትገዝእ ትኽእልኻ እዚ ETF ክንገልፆ ኢና ብየሰ ድሓን ፀገም ኣይኮነን ዳይሬክት ካብቲ ናይ የእሰ ጋቨርመንት እውን ክትገዝእ ትኽእልኻ very easy ኣብ የእሰ ተሊኻ ማለት so እዚ ኮንሲደር ብሓፂሩ ሴቭ ዝኾነ ኢንቨስትመንት ኢና ንብሎ ምስ ስታክ ክንወዳድሮ ከለና ተመላሲኡ ውሕድ ዝበለ እዩ that's why ሴቭ ዝኸውን ከዓ هنا إذا كان لك تكاش فلو لك فيكسد إنكم لك خم ويزبلنا every أبوش تشد شهر تملاس لك أنا يتولد بشد 6% خاخد كاب بشد 6% بحمش رها بحمش تمالي سلازي every 6 minutes أبوش شد شهر تملاسي لك زي يجوا علينا زي بونس تي less volatility مالتي تي كم زي up and down سي أديو less تحاني مالتي ولاتي واقع نايت بوند بمنتا يصلي كل شيء يصلي بين بيتي انترست ريت بيتي كريدت ريسك نايتا كامباني كما يزبلنا تنكلت اقدسين ايكونومي جنامنت هايلو تي بوند برايس جنتا لو ويب سايت نوت غوزو ناتو ولد هاي سلازلو قال كان نايتا كامباني خا ناتا خا كريدت ريسك نايتا كريدت كواليتي خا انت يمسل كان نسو خا يصلو واي مالتي سو disadvantage አለው ወደ ማለት ጉድለት አለው ወደ በዚህ ንዝብል ሕተይ ኣብ ዝኾነ ገንዘብ ካብ ተዋፍሮ ኩሉ ሻዕ ጉድኣት አለው ኩሉ ማለት ጠቅሚ ማለት አይደለም ሶ ሓደ ያ ቲ lower ዝኾነ provide lower long term returns ኣለካ ቲ ትምለሰ ንዓኻሲ 5% 6% 7% ገለ ኢና ንብል ዘለና 4% ኮሚታትና ንብል ዘለና ካብ ስታክ ግን 10% ክትረክብ ትኽእልኻ 11% ክትረክብ ትኽእልኻ 12% ክትረክብ ትኽእልኻ ማለት ኣብዚ ግን ውሕድ ተመላሲ ክህልወካ ኸለ ሶ ካልእ እውን ካልእ ጉድኣት ከዓ እንተሃለዎ እቲ ቦንድ ይወርዲ ዋግኡ ይወርዲ ማኣስ ንዝብል ሕቶ እቲ ወለድ ሃይ ምስ ኮነ ከምዚ ሕጂ ስስ እንድሕር ምስኦም ዓሽግካ ኮንካ እንድሕር ዘየብልካ ይኮንካ ብዙሕ ሽግር የብሉን እንድሕር ኮንትራት ኣቲኻ ናይ ዓመድ እና ገለፅ ግን ባህል የብልካን ግን ንስኻ ሳምሃው ለሰይ እንድሕር ብ2% ሒዝካ ፀኒሕካ ኣብዚ ሽሕ ቅርሺ ሂብካዮም then market كم قالوا خوين 4% دحر كوينو yeah you could just sell it resell it نتا 4% كتركب ግን نزا 4% كتركب والله دا بشح نبره ግን ናብ 950 ናትኩም ክሸጣ ከለኻ ኣኡሉ ዝትገብር ኻ just kind of comparable ኣብ ዕዳጋ ኣቲኻስ ካብቲ ናብቲ ክሸጣ ትኸለኻ ማለት ግን it's not going to be the money the same ኣይትኾን okay يا كم ويزبلنا بونس and notes كم ويزبلنا يخوف لها وش شد شهر كبابي يمز خوف لها مالتي every 6 months okay نابتي أبنتات حزنا يزلنا نايتي بوندس هابتي كمبيوتر خلنا نطلعنا stop this okay نعبنت نا بلومبرج أمتي وزلنا لكم تريجر يلز زي مالت نبرزلنا هجنا عملت كوبونس زين لكم like 4.25 4.44 pricey let's go to bond notes okay this is the bond notes هجنا عملتنا لكم ناي حدا ورح نحرو سيركا 5.39 على according is like no yeah yes أنا حدا ورحسي 5.39 على سلازي دحين زخنا جذبت اللي كاسي أحمش أنا بسلسة كباب ملاسة لأن كلتا ورح توما نزل نحر كوينه خان لك 5.41 إزي إجوالي يا كم دا جبرنا تغير إذا خدنا سلسة ورحي 5.4 ناي 4 ورحي ناي شد شورحي 5.3 wow my god this is yield curve بحال unchanged مالس down كوينه لو still right ناي 4 ورحي هاي لك ناي شد شورحي لور على أزي kind of a yield curves بحال له كله قصيلنا هذا معلتهم قلت أنا نار هابي نعمتنا لك 5% الله so yeah قرب أتي زو حدا أوارح سي أبتو وارح كندي interest ويك أتو yield نات كات واحد كند زبلسي نتي نعمتي خون أنت خون لو واحد ولا أزي technically it's not good صبوا ساين أيقونة market by the way the market سي صبوا أيقونة yield curve inverse بحال كقلبت كله صبغ أيكون especially ناي 2 years and 10 years نقولكم زياد 2 years and 10 years نعمل 2 years كنا على 4.6 على and then 10 years 4.2 لو جي إذا inverse نحرز قبل كون very dangerous نت market مالت جن it's fine زح عبي نقدر أيكون so زي أمم نابنتهم بود ناي استراجر نهلوهم so ناي UK government ناي United Kingdom كان هلوك ما بزيجي ناي UK right 2 years 4.2 لو
ናይ 5 years 3.9 ኣሎ ናይ 10 years 4.1 ኣሎ ናይ 30 years 4.6 so أبي invest قبر نأخلا نابنت ناي جرمن هلكم جرمن 10 years 2.1 German is low maybe I don't know inflation تقاطع رمى له مثلا German مالتي is this like if the market is good in a good condition حالي تزقوا بحلفي the bond should be like this or what we are seeing at German مالتي it's a good one أبزي yield ناتهم so very good so زي نري أزلنا ناي إسي يكون ناي كي أو عينات كمتس إن إحنا نكريو دسيب لنا مالتي so زي generality bonds أبيت جزر يخم لهم قالوا أبزي this is fidelity أبزي نعبنت كير كابوند تجوز أو خالد تجوز أو خلنا نخلكم زي individuality بمولو بتروي أزر لهم زي كابز جميركا bond funds bond ETF CDS زي fractional CDS and C ladders كلهم زيهم money market funds fixed annuity زي كلهم أتيام زجوز يوم زي محوات بقى كلهم زي أتوم انتهم just كنفطم دارجا خنم هارم زلنا قداي إذا حصير بحصير قصنا بالنا خنم صينا but this is اتي opportunity اتي نا investment تاتي مزياتهم بمعدلات زلوا يا مزياتهم سلازنا عملت يا سي تريجر بون هلا كان ايجنس هلا municipal bond هلا كم ويزبلنا نا كتماتات انا نا corporation هلا هايلدين هلا زين كلهم يجي ابزين هلا مالتي so اوكي يس تريجر بوند عند احنا يس تراي كدنا تم نريم صنحنايو this is the one here yeah so minimum كباب الشيخ اخذ جمر زلكات just for Bali and then sold a discount coupon allo coupon ابزين داغبر كاخذ خيت so بعلم زياتهم when you ready with it up fidelity بعلم كلهم كحجزوا خاص خلوا زي جن هلوكم ابز تحت هلوكم بمولو ترايوت لهم زي عينت كله investment يحوات mutual funds ETF, fixed income, bonds, city, options, active trading pro, investor centers, stocks, online trading, annuity, life insurance and long-term care, small business retirement plan, 529 plan, زي أقول لك كم زي زبل ندرس عقوا زي أنا يتمهارع IRS, retirement products, retirement planning, and then charitable giving and Fed safe, and never even heard about this. Okay, wow, this all too in even I سمعونا فلتنا الرسائل الله بتمرت عليه. يا هل سيفن اكاونت زيوم حدا بحدا قص ندالطنا خنا مصاب بوند سينا نجن معانتي نمهر زلنا بوندون ان جنرال انتهي مسلمه find individual bonds اكاونت خفيت كا بزي تم كتكيت خلاها here you go اوكي يس تريجر كل شيء سيبنا لنا يس تريجر ناي سلسة ورح 5.3 له ناي شد شورح 5.3 له 9 شعات ورح 5.8 نالو ناي 1 year 5.06 الجنس خاصين لسه حدا ميت شكل تميت شحن حرا لك اخوين ماي فريند كوف قبل 5.3 ترى ولا تغلان سلسة ورح يبقى مالتي يا damn it right I have this guys حدا اللي follows GoPro نفعسي he has about 20 million ገንዘብ ኮሌክት ገይሩ ሕጂ 20 ሚሊዮን ኮሌክት ከሎ he's a good investor see real estate ገለ መለኹ ሸያጥ ሕጂ እንታይ ገይርዎም እቲ ማርኬት ምስራይ ናይ ኣብ ናይ high yield ምስኮነ I think so ናይ treasury ናይ 6 ማለት ናይ ዓመት it was 6.5% so 20 ሚሊዮን ዓመት it was 6.5 ኢሉ ምህረና ሓደ መዓልቲ ክላስ participate ዝገበሩ ኩላይ he got a lot of money ናተን ናትካ ግን እንተለና ናተን ገንዘብና ዝከፍነ ብለና ታባንክ ማለት so this is simple term ኣብዝነ ለኩም ንሰለስተ ወርሒ ብናይምስ 5.3 ክንረክበሉ ንኽእል ቦንድስ ንህለብ ዚ ማለት yes treasury 5.3 ሲዱን like new issue ማለት very easy እዚ ቃ ሲድን ህለይ ስለዚ this is 30 years 5.3 ودين corporate ኣለዋ yeah it's okay oh yeah ታዝበልኩም ነልጋ municipal bonds triple n ህለካ ሕጂ ዓመት ላይ AAAA this is good one corporate like a BAAA BBBB I don't like that it's a triple A is right that corporate is a triple A زلوا هجي خمس صباتي اتي rate ناتن مالتي اتي تانا نزلنا هجي اتين بانكسي مسحاب كانسي جنزب كاسي كبخا خلالو زي كبخا خلاي مالتي ومهنياتو بانكرابس حتى خلا ودك خلا خبلا خلا نسخه غارنتي بالكانو بروح وحسنه تيبل كان حسنه نخل وكا this is triple end هركوينن يا صبو كريدت سكور አለው ማለት ነው حساب ان كتبل تخلها you don't need it in corporate bonds 5.3 አለው like you know yes treasury bond ka 5.3 ሎ ምክንያቱ ያ ኢንትረስት ሃይ ስለዘለ እዚ ግን ኢንትረስት እንድሕር ተለውጥ ግን ካሊ ኮን
نتن AA زلو رأي 5.6 نهلوها نتن BB زلو انتريان لخطا رأي والزيادة 6% يبلها له زيادة مخنياتو أما راتي بلن نتن كريدت ريت ويك أنا نتن كريدت سكور لو سلو زخونة الساتن هاي انترست انت راح تقبر خلا زلون مالتي نتن عخا خسحبة خلون عخا خسحبة خلون سحبنا عخا ب 6% والأزي كم تمرتي حوات كنت ترد لي زلكم عن الدلي كم تمرتي سلزي ولا عسلت كذي بستاتي مهاري بالمبر I don't want just نزير يخون ريسك توست عيدلني never so زيجن كنت فلتوا كنت مهارو لكم تايتي بوند كنت ريوهم تقولوا مالتي دحرو أما قدهم زلوا كتب I think so bond issued مالدي 153 and whatever it is new issues 399 okay so كتب بلو تقولوا that is all I think so we have for now الشيء زلنا قال حتى تلكم حتى كتصبئ ناب حتنا كنكيد مالتي هل زي بتحكي ولا دي سي دي يعني بلنا يونايتد alright sorry okay that's all احوات أربعان قلنا قرنا لنا زخون حشم تلي صبق كنا ما لاخم انتحر كوينو جن just generally bond انت إلو ما أنت ما هنا لنا bond مالت جنزب كامرك مالتي استفار عليه نكامباني خون corporation عبيت كامباني خونا نمنجستي خون نزل غاية ختم على الكاسيتي خون مالتي this is how bond is explain يقبر مالتي ما بايد خون بلا أربعان قلنا thank you so much كم تلمود مسانا صنعكم زي حفز بلا تمرتي إذا خون دلو تراي ستاك هيكونن مالتي بزح نجار يزلو كابتن مودة تزرع أخمو كل شيء أبتي نايتي فيداليتي بزح نجار عين تمرتاس لزلو كسب أصل السوق أسنابلنا ببن إشتين داتنا كم عامتنا ندخلنا هنا كنا بسيمبل ترم هجينا عايزي ديتيل بزعبا بون هجي كمان موري كالكوليشن دلو كل جراف اند جرافس نداس ألكالو أسيلكا كن مهرينا بكسالنا مثلا مالتي نحنا ندعبنا مسكنا خنعبينا تعز زلخو اتي نشتي عندنا هجي نشتي ببن اشتي انت ترجمو ندحر ندافلطنا ندحر كنا مورت كلاس ندخدي مور ندعبي كل شيء ناتو ادفانس الو ازي بيزيكي مسرتي كابو ግን ندعبي كعبي so this is all we have for today and thank you so much guys love you all bye bye